ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኮሚተ ሽልማት ኖቤል ንኣብይ ኣሕመድ ዘሕለፍዎ መልእኽቲ፣ ጌታቸው ረዳ ብዛዕባ ሰራዊት ኤርትራ ኣብ ዶብ ኤርትራ ዘሎ ኩነታትን ኣመልኪቱ ዘርጊሕዎ ዘሎ ጽሑፍ፣ ዶክተር ቴድሮስ ኣድሓኖም ብዛዕባ ትግራይ ዝሃቦ ሓድሽ መግለጺ፣ እስክንድር ነጋ ናብ ህወሓት ዝቐንዐ ክስታት ምቕራቡን ኣብ ናይጄርያ እገዳ ትዊተር ምልዓሉን ካልእን ዘደሰስ ክኸውን እዩ። ኣብዛ ቻነል ድማ ናይ ወትሮ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ዓመተ 2019 ንቀዳማይ ሚኒስትር ኢትዮጵያ በቲ ኣብ 2018 ምስ ኤርትራ ዝገበሮ ናይ ሰላም ስምምዕ ሓደ ካብ ዝዓበዩ ሽልማታት ዓለም ዝኾነ ሽልማት ኖቤል ዝሃበ ኣብ ኖርወይ ዝርከብ ኮሚተ ንኣብይ ኣሕመድ ነቲ ዘሎ ግጭት መፈጸምታ ክገብረሉን ከምኡ ድማ ኣብ ሰላም እጃሙ ከበርክትን ፍሉይ ሓላፍነት ኣለካ ክብሉ እዞም ኮሚተ ዳርጋ ንመጀመርታ ግዜ ናብቲ ሽልማት ኖቤል ሰላም ዝሃብዎ ኣብይ ኣሕመድ ዝቐንዐ መልእኽቲ ሰዲዶም ኣለዉ። ኣብ ወርሒ ሕዳር 2020 ቀዳማይ ሚኒስትር ኣብይ ኣሕመድ ንሱ ናይ ሕጊ ምኽባር ዝበሎ ስርሒት ኣብ ትግራይ ድሕሪ ምጅማሩ እቲ ኣብ ኢትዮጵያ ዘሎ ግጭት ናብ ክልላት ዓፋርን ኣምሓራን ልሒሙ ኣብ ኩለን እተን ክልላት በሽሓት ዝቑጸር ህዝቢ ኣደዳ ጥሜትን ምዝንባልን ዝኾነ ኮይኑ እቲ ግጭት ከኣ ክሳብ ሕጂ መዕለቢ ከም ዘይተገብረሉ እዩ ዝፍለጥ። ኣደ ወንበር ኮሚተ ሽልማት ኖቤል ዝኾነት ብሪት ሬስ ኤንደርሰን እቲ ዘሎ ሰብኣዊ ኩነታት ብጣዕሚ ሓደገኛ እዩ፣ ሰብኣዊ ሓገዝ ከምቲ ዝድለ ይኣቱ ዘይምህላው ከኣ ቅቡል ኣይኮነን ክትብል እያ ተዛሪባ። እዚ ኣብ ትግራይ ዘሎ ኲናት ካብ ዝጅምር ገለ ወገናት እታ ናይ ኖቤል ሽልማት ካብ ኣብይ ክትሕደግ ጠለባት ከቕርቡ ተራእዮም እኳ እንተነበሩ፣ ብመሰረት ናይቲ ናይ ኖቤል ሽልማት ኮሚተ ሕግታት ግና ሓንሳብ ዝተዋህበ ሽልማት ክሕደግ ከም ዘይክእል እዩ ዝግለጽ። እዛ ኮሚተ ኣብቲ ሕጂ ኣውፂኣቶ ዘላ መግለጺ ኣብይ ኣሕመድ ሽልማት ኖቤል ሰላም ክወሃብ እንከሎ ኣብቲ ውሳነ ጽልዋ ዝገበረ ካልእ ደራኺ ነገራት እንድሕር ነይሩ ኣብ ዝቐረበ ሕቶ እቲ ኮሚተ ሽልማት ዝዕድለሉ ምኽንያት ብዝርዝር ካብ ምሃብ ዝቑጠብን ንቓልዕ ዘየወፅእን እኳ እንተኾነ እታ ኣደ ወንበር ናይዚ ኮሚተ ዝኾነት ሬስ ኣንደርሰን ግና ኣብይ እቲ ሽልማት ዝተዋህቦ ኣብ ዓመተ 2019 ብዝገበሮ ጻዕርታት ከምኡ ድማ ኣብቲ ዓመት ብዝነበረ ግምታት ዝተዋህበ ከም ዝኾነ እቲ ምስ ኤርትራ ዝገበሮ ናይ ሰላም ስምምዕ ከኣ ሓደ ካብቲ ንሽልማት ዘብቅዖ ረቋሒታት ከም ዝነበረ ብምዝራብ እያ ኣብዚ እዋን ኣብይ ኣሕመድ ነቲ ዘሎ ግጭት መግትኢ ክገብረሉ ሓላፍነቱ ከተግብር ጸዊዓ ዘላ። ኣባል ፈጻሚ ስራሕ ህወሓትን ወሃቢ ቃል ሓይልታት ትግራይን ጌታቸው ረዳ ብመንገዲ ትዊተር ገይሩ ኣብ ዘርግሖ ሓበሬታ ንካልኣይ መዓልቲ ሰራዊት ኤርትራ ናብ ቦታታትና ናይ ከቢድ ብረት ደብዳብ ኣካይዶም ክብል ጽሒፉ። ቅድሚ ሕጂ ጌታቸው ረዳ ሰራዊት ኤርትራ ብወገን ሸራሮ ኣብ ልዕሌና ሓድሽ መጥቃዕቲ ከፊቶም ኣለዉ ክብል ጽሒፉ ዝነበረ ኮይኑ ሕጂ ድማ ኣርባዕተ መዓልቲ ጸኒሑ ብወገን ኤርትራ ናይ ከቢድ ብረት ደብዳብ ከም ዝተገብረሎም ብምሕባር ኣብ ግንባራት ብወገን ኤርትራ ብዝሒ ዘለዎ ሰራዊት ይዓርድ ከም ዘሎ ናይ መካናይዝ ኣሃዱታት ኤርትራ እውን ኣብ ዝተፈላለየ ግንባራት ይዓርዳ ከም ዘለዋ ድሕሪ ምሕባር እቲ ቀዳማይ ከምቲ ዝሓሰብዎ ኣይሰርሓሎምን ክብል እዩ ጌታቸው ረዳ ሰራዊት ኤርትራ ናይ ከቢድ ብረት ደብዳብ ገይረልና መካናይዝ ኣሃዱታት ከኣ ኣብ ግንባር ይዕርድ ኣሎ ክብል ጽሒፉ ዝርከብ። እዚ ከምዚ ኢሉ እንከሎ ድማ ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ናብ ትግራይ ህይወት ዘድሕን መድሃኒት ከእትዉ ደልዮም ፍቓድ ከም ዝተኸልኡ ክዛረብ እንከሎ ምስ ቀዳማይ ሚኒስትር ኣብይ ኣሕመድ ምስ ሚኒስትር ወጻኢ ጉዳያት ኢትዮጵያ ደመቀ መኮነን ከምኡ ድማ ኩሎም ኣብ ኢትዮጵያ ዘለዉ ዝምልከቶም ኣካላት ክረኽቡ ከም ዝፈተኑ ግን ናብ ትግራይ መድሃኒት ከእትዉ ፍቓድ ከም ዝተኸልከሉ እዩ ተዛሪቡ። ዶክተር ቴድሮስ ኣድሓኖም ቀጺሉ ኣነ ንባዕለይ ካብ ትግራይ እየ፣ ሕጂ ዝብሎ ዘለኹ ግና ብዘይ ዝኾነ ወገንነት እዩ። ኣብ ሙሉእ ዓለም ከም ኣብ ትግራይ ዘሎ ቅልውላው ኣይትረክብን ኢኻ። ሕጽረት መድሃኒት ቀጥታዊ ዝኾነ ጽልዋ እዩ ዘለዎ። ህዝቢ ይመውት ኣሎ፣ ከምኡ ድማ ሕጽረት ምግቢ ቀታሊ እዩ ክብል ድሕሪ ምዝራብ ኣብ ርእሲ እዚ ኸኣ መዓልታዊ ናይ ድሮን መጥቃዕቲ ኣሎ። ህዝቢ ኣብ ቀጻሊ ፍርሒ እዩ ዝነብር ዘሎ ብምባል ኣብቲ ዞባ ሕጽረት መድሃኒት ገሃነም ፈጢሩ ኣሎ። እቲ ዘሎ ኩነታት ከኣ ንሰብኣውነት ውርደት እዩ ክብል ተዛሪቡ። ካልእ ምስ ትግራይ ብዝተሓሓዝ ድማ ሓደ ሓካይም ብዘይ ዶብ ዝበሃል ዓለም ለኻዊ ዘይመንግስታዊ ናይ ግብረሰናይ ትካል ቅድሚ ሽዱሽተ ወርሒ ኣብ ትግራይ ሰለስተ ዝተቐትሉ ሰራሕተኛታቱ ኣመልኪቱ ክገብሮ ዝጸንሐ ምጽራያት ብዘይ ፍረ ይቕጽል ከም ዘሎ ኣፍሊጡ። ከም ዝዝከር ቅድሚ ከባቢ ሽዱሽተ ወርሒ ወርሒ 6 ዕለት 24 ዓመተ 2021 ሓንቲ ማርያ ሄርናንደዝ እትበሃል ጓል 35 ዓመት እስጳኛዊት ወዲ 32 ዓመት ዮሃንስ ሓለፎምን ወዲ 31 ዓመት ቴድሮስ ገብረ ማርያምን ዝበሃሉ ተጋሩ ሰራሕተኛታት እቲ ትካል ኣብ ጽርግያ ካብ መኪናኦም ወሪዶም ተቐቲሎም ከም ዝተረኽቡ ዝግለጽ ኮይኑ ክሳብ ሕጂ ኸኣ እቲ ትካል ተሓታቲ ክረክብ ከም ዘይከኣሎ ዘሎ እዩ ሓቢሩ። ብጀካ እዚ እውን እዚ ትካል ኣብ ትግራይ ክሳብ ሕጂ ስርሑ ብግቡእ ክጅምርን ሕክምናዊ ረድኤት ከባጽሕን ከም ዘይከኣሎ ዘሎ እውን ገሊጹ ኣሎ። ኣብ ኢትዮጵያ ኣብ ትሕቲ ቀይዲ መንግስቲ ፈደራል ዝጸንሐ መራሒ ፖለቲካዊ ሰልፊ ባልዴራስ ዝኾነ እስክንድር ነጋ ኣብቲ ሰልፉ ገይርዎ ዘሎ ኣኼባ ኣብ ዘስምዖ መደረ፣ ነቲ መንግስቲ ፈደራል ዝወሰዶ ናይ ቀደም መራሕቲ ህወሓት ነበር ፖለቲከኛታት ካብ ቤት ማእሰርቲ ምፍታሕ ብትሪ ከም ዝቃወሞ ተዛሪቡ። እስክንድር ነጋ ኣብ ዘረብኡ፣ ንሱ ንናይ ትግራይ ፖለቲከኛታት ድሕሪ ምውቃስ መንግስቲ ክፈትሖም ኣይነበሮምን ክብል እንከሎ፣ ኣብ ሰልፉ ንሱ ዝርከቦም ኣባላት ምእሳሮም ግና መንግስቲ ጌጋ ከም ዝፈጸመ ካሕሳ ክረኽቡ ከም ዝግብኦምን ሓቢሩ። ካልእ እስክንድር ነጋ ምስ ሓንቲ ኣፍሪካን ኒውስ እትበሃል ማዕከን ገይርዎ ኣብ ዘሎ ቃለ መሕትት ንህወሓት ክኸስስ ዝተረኣየ ኮይኑ፣ ንሓድነትና ፋሕ ከብሉ ይደልዩ ኣለዉ ክብል እውን ክዛረብ እዩ ተሰሚዑ። እስክንድር ነጋ ብተወሳኺ ንሱን ሰልፉን ኣብቲ ክካየድ ዝኽእል ሃገራዊ ዘተ ክሳተፉ ድልየት ከም ዘለዎም እውን ተዛሪቡ ኣሎ። ላዕለዋይ ቤት ፍርዲ ኣሜሪካ ንጥርዓን ናብ እስላማዊ ጉጅለ ዳዓሽ ተጸንቢራ ዝጸንሐት፣ ሕጂ ግና ናብ ኣሜሪካ ክትምለስ ዝደለየት ዜጋ ነጺጉ። ሕጂ ጓል 27 ዓመት ኮይና ዘላ ሑዳ ሙተና ኣብ ኣላባማ ዝዓበየት ኮይና፣ ኣብ ዓመተ 2014 ናብቲ እስላማዊ ጉጅለ ንምጽንባርያ ናብ ሶርያ ከይዳ ዝነበረት። ሰብ መዚ ኣሜሪካ ሑዳ ካብ ሃገራ ወፂኣ ኣብ ዝነበረትሉ እዋን ኣሜሪካዊ ዜግነታን ፓስፖርታን ከም ዝሰረዝዎ ብወግዒ ኣፍሊጦም እዮም ነይሮም። ኣቦኣን ሑዳ ኣብ 2009 ነቲ ፈደራላዊ ቤት ፍርዲ ናብቲ ሃገር ከይትኣቱ ንዘሕለፎ ውሳነ ብምቅዋም እዩ ይግባይ ብምባል ጠሪዑ ዝነበረ። ጓል የመናዊ ዲፕሎማት ኣሕመድ ዓለም ሙተና ዝኾነት ሑዳ ኣብ ኣሜሪካ እኳ እንተተወለደት፣ ብመሰረት ሕጊ ፈደራል ወለዳ ዲፕሎማሰኛታት ብምዃኖም ብኡ ንብኡ ዜግነት ኣሜሪካ ከይተዋህባ እያ ጸኒሓ። ኣሕመድ ዓሊ ናብ ቤት ፍርዲ ኣብ ዘቕረቦ ጥርዓን ጓሉ ቅድሚ ምውላዳ ካብ ዲፕሎማስያዊ መዝነቱ ከም ዝተኣልየ ብምጥቃስ ኣሜሪካዊ ዜግነት ከም ዝግብኣ እዩ ሞጊቱ ነይሩ። ሑዳ ኣብ ትዊተር ዝለጠፈቶን ማዕከን ዜና ኒውዮርክ ታይምስ ዝረኸበቶን ጽሑፍ፣ ኣብዚ ብዙሓት ኣውስትራልያውያን ብሪጣንያውያንን ኣለዉ፣ ኣሜሪካውያን ግን ኣበይ ኣለኹም ተለዓሉ ኣቱም ጃጀውቲ ዝብል ነይሩ። ድሒራ ግና ሑዳ ናብ ዳዓሽ ምጽንባራ ከም ዘጠዓሳ ብምግላጽ፣ ብዛዕባ እቲ ናብቲ ጉጅለ ዘለዓዕል ጽሑፋት እውን ይቕሬታ ሓቲታ ነይራ እያ። ኣብዚ እዋን ኣበይ ከም ዘላ ዘይትፍለጥ ሑዳ፣ ምስ ዳዓሽ ኣብ ዝነበረትሉ እዋን ካብ ዝተላለየቶ ሰብኣይ ሓደ ውላድ ክህልዋ እንከሎ፣ እቲ ሰብኣያ ግና ከም ዝሞተ እዩ ዝግለጽ። ናይጄርያ ኣብ ልዕሊ ማሕበራዊ ሚድያ ትዊተር ኣጽኒዓቶ ዝጸንሐት እገዳ ድሕሪ ሸውዓተ ኣዋርሕ ሎሚ ኣልዒላቶ። ኣብ ወርሒ ሰነ ናይ ዝሓለፈ ዓመት ፕሬዚደንት ናይጄርያ ሙሓመድ ቡሃሪ ንተገንጸልቲ ዝበሎም ሓይልታት እቲ ሃገር ኣመልኪቱ ዝለጠፎ ጽሑፍ ብትዊተር ድሕሪ ምድምሳሱ፣ መንግስቲ ናይጄርያ ከም ግብረ መልሲ ነቲ መርበብ ማሕበራዊ ሚድያ ኣጊድዎ ምጽንሑ ዝዝከር እዩ። መንግስቲ ናይጄርያ ንትዊተር ምስ ተገንጸልቲ ሓይልታት ይውግን እዩ ክብል ከሲስዎ ምንባሩ ማዕከን ዜና ቢቢሲ ወሲኹ ይሕብር። እዚ ይኹን እምበር፣ ኣብ መንጎ መንግስትን እቲ ትካልን ድሕሪ ዝተገብረ ምርድዳእ፣ ኣብ ናይጄርያ እቲ ማሕበራዊ ሚድያ ክፍኖ ተገይሩ ኣሎ። ትዊተር ምስ መንግስቲ ብዛዕባ ምስምምዑ ዝበሎ ነገር እኳ እንተዘየለ፣ ካብ እገዳ ምውጽኡ ግና ከም ዘሐጎሶ ገሊጹ ኣሎ። ኣብ ናይጄርያ ድሕሪ ምዕጻው ትዊተር፣ ሰባት ብመንገዲ VPN ኣቢሎም ብሕቡእ ናብ ገጻት ትዊተር ይኣትዉ ምንባሮም ካብታ ሃገር ዝወጹ ጸብጻባት የመልክቱ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።